ሓደ እዋን ኣብ ሓንቲ ንእሽቶ ዓዲ ዝነብር ሓረስታይ ነይሩ። ብዙሕ ገንዘብ ስለ ዘይነበሮ በቶም ዝሃብቶም ገረባብቱ ይቐንእ ነበረ። ብዙሕ ግዜ ካብኡ ንላዕሊ ምህላዎም ክሳብ ክንደይ ዘይፍትሓዊ ምዃኑ ይሓስብ ነይሩ። ሓደ መዓልቲ ደኺሙን ተጨኒቑን ካብ ግራውቱ ክምለስ ከሎ ኣብ መንገዲ ምስ ሓደ ዓብ ሰብኣይ ተራኸበ። እቲ ዓብ ሰብኣይ እቲ ሓረስታይ ከም ዝተረበሸ ስለ ዝረኣየ እንታይ ፀገም ከም ዘሎ ሓተቶ። እቲ ሓረስታይ ድማ መዓልታዊ ኣብ ግራተይ ኣበርቲዐ ይሰርሕ፣ ንዓይ ዝሕግዘኒ ብዕራይ እንተዘይሃልዩ ግን ከቢድ እዩ። ሓደ ብዕራይ እንተዝህልወኒ ካብዚ ንላዕሊ ብዙሕ ክገብር ይኽእል ነይረ ይብል። እቲ ዓብ ሰብኣይ ኣጋጣሚ ሓደ ብዕራይ ምስኡ ስለ ዝነበረ ነቲ ሓረስታይ ክህቦ ወሰነ። ንሱ ድማ እንሆ እዚ ብዕራይ ሕጂ ናትካ ኮይኑሎ፣ ገዛ ምስ ኣትኻ ግን በጀኻ ንጎረቤትካ ንዓይ ክረኽበኒ ነገሮ በሎ። እቲ ሓረስታይ በቲ ተደናጊሩ በቲ ኸኣ ተሓጒሱ ነበረ። ግን ንምንታይ ንብፃይ ክትሪኦ ትደሊ በሎ። እቲ ዓብ ሰብኣይ ድማ ክልተ ብዕራይ ክህቦ ስለ ዝደለኹ ይመለሰሉ። እቲ ሓረስታይ ሃንደበት ቁጥዐን ቅንዕን ተሰምዖ። ንሱ ሓንቲ ብዕራይ ጥራይ ክረክብ ከሎ ጎረቤቱ ክልተ ብዕራይ ክረክብ ፍትሓዊ ኮይኑ ኣይተሰምዖን። ነቲ ዓብ ሰብኣይ ክልተ ክትህቦ እንተኾንካ ሽዑ ኣነ ዋላ ሓንቲ ኣይደሊን የበሎ። እቲ ዓብ ሰብኣይ ነቲ ብዕራይ ሒዙ ናብኡ መሊሱ ፀገምካ ገንዘብ ስለ ዘይብልካ ኣይኮነን ቅንኢ በምህላውካ ይበሎ። በቲ ዝረኸብካዮ ሕጉስ እንተትኸውን በቲ ካልኦት ዘለዎም ኣይምተረበሽካን። እንተዘይትቐንእ እቲ ሕጉስ ሰብ ክትከውን ትኽእል ነርካ ብምባል እቲ ዓብ ሰብኣይ ናብ ጫካ ብምኻድ እቲ ሓረስታይ በይኑ ተረፈ። ጌግኡ ተረዲኡ ድሕሪ ደጊም ከም ዘይቀንእን ንኻልኦት ወትሩ ጽቡቕ ከም ዝምነን ንነብሱ ቃል ኣተወላ። ካብ ዝዓብ ትምህርቲ ተማሂርና ክንከውን ተስፋ ገብር። ስለ ዝረኣኹምልና ይቐኒልና። ንዝያዳ መነቓቕሕን ትምህርታዊ ሓዘል ዛንታታት ድማ ሳብስክራይብ ብምግባር ናይ ደወል ምልክት ይጠውቑ። ንሎሚ ዝተዳለወ ዛንታ ኣብዚ ወዲእና ኣለና። ኣብ ዝቕፅል ክሳብ ንራኸብ ሰላም።